ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሐኹም ሰላሕ ዲኔ ሎም ድማ ንመዓልቲ ዝኾን ቃል ሒዝና መጺና ኣለና ካብ ሲአርጂ ኢንተርናሽናል ቸርች ስዊድን ክብርና አምላክ ይኹን ሎም እንካፈሎ ቃል ተወዳደርቲ አይኮናን ተደጋገፍቲ ኢና ዝብል እዩ ተወዳደርቲ ይኮናን ተደጋገፍቲ ኢና ሪኢኹም ነብስ ወከፍና ከነገልግል ኮለና ምስትብ ጎንና ዘሎ ካልኣይ ዘገልግል ሓውና ርእስና እንዳማዓራረና ንኸይድ አይኮናን እቶም ርእሶም ምስ ሕዋቶም እንዳማዓራረ እንዳወዳደሩን ዝኸዱ ዝወደቁን ዝተጋገዩን ዝተባላሸው መንገዲ ዝሓዙን እዮም ምኽንያቱ ኣብ ናይ ክርስትና ጉዕዞ መን ምስመን ይወዳደር መን ምስመን ይነኸኸነ ወዳድሮ ንምንታይ ተተባህለ እቲ በአና ዝሰርሕ ዘሎ መንፈስ ሓደ መንፈስ እዩ እቲ መንፈስ ሓደ ካብ ኮነ እቲ በአና ዝግበር ዘሎ ኩሉ ነገር ድማ ካባና ካብ ዘይኮነ ካብኡ ካብ ኮነ እሱ ካብ ኮነ ኩሉ ነገር ዝገብር እቲ በአይ ዝገብር በሐወይ ዝገብር ካብ ኮነ ከመይ ገይረ አነ ምስ ሐወይ ክወዳደር ሓደ መንፈስ ካብ ኮነ ኣብ ኩሉና ዝገብር መንፈስ ቅዱስ ምስ መንፈስ ቅዱስ ምስ ርእሱ አይወዳደርን እዩ ስለዚ ምስ ሐውና ክንጣማመት ምስ ሐውና ክንተሃላለኽ አይድሌናን እዩ ካብታ ሓደ ምስሕዋትና ኣብ ህልኽ ኣብ ቀን እዘእትወና ንርእስና ምስሕዋትና ስለነማዓራሪ እዩ ኖ ንዓኻ ዝመስል ማንም የለን ንዓኻ ዝመስል ማንም የለን እግዚአብሔር ንዓኻ ዝሃበክ ነገር እስኺ ክትገብርዮ ንሓውኽ ዝሃቡኻ ሓውኽ እዩ ዝገብሮ ስለዚ ነንሕድሕድኩም ተዳላለይቲ ዳ እምበር ተወዳደርቲ አይኮንኩምን መጽሓፍ ቅዱስ ክዛረብ ከሎ ቀዳማይ ቆሮንጦስ ምዕራፍ 12 ከምዚ ይብል ካብ ጥቕሲ 12 ከምቲ ስጋ ሓደ ክንሱ ብዙሕ አካላት ዘለዎ ብዘሎ እቲ አካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ አይሁድ ወይስ ጽርዓውያን ባሮት ወይስ ጨዋታት እንትኾንና ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቲና ማይ ጋድ ሓደ መንፈስ ሰቲና ኢና ብሓደ መንፈስ ከዓ ተጠሚቕና ኢና እቲ ስጋ ከዓ ብዙሕ እምበር ሓደ አካል አይኮነን እሞ እግሪ ኢድ ካብ ዘይኮንኩስ ናይ ስጋ አይኮንኩን እንተበለ በዝዶ ናይ ስጋ ምዃኑ ይተርፎ እዩ እዝኒ ድማ ዓይኒ ካብ ዘይኮንኩስ ናይ ስጋ አይኮንኩን እንተበለ በዝዶ ናይ ስጋ ምዃኑ ይተርፍ እዩ ብዘሎ እቲ ስጋ ኩሉ ዓይኒ እንተ ዝኸውን ዳኣ ምስማዕ ኣበይ ምተረኽበ እቲ ስጋ ኩሉ እንትንኡ ምስማዕ እንተ ዝኸውንከ ምሽታት ኣበይ ምተረኽበ ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ አካላት ንነፍስ ወከፍ ኣብቲ ስጋ ሰርዖ ኩሉ አካላት ሓደ አካል ጥራይ እንተ ዝኸውን እቲ ስጋ ኣበይ መሃለወ ሕጂ ግና አካላት ብዙሕ እቲ ስጋ ግና ሓደ እዩ ኢሉ በጣዕሚ ዝገርም ንዓና ክጠቕሰና ከሎ ብናይ ክርስቶስ አካል ገይሩ እዩ ዝገልጸና ዘሎ ምኽንያቱ ኩልና ናይ ክርስቶስ አካላት ኢና ተአካል ሓደ ቶም አካላት ብዙሓት ኢና ነገር ግን ኢሉ ኩልና ድማ ሓደ መንፈስ ኢና ሰቲና ኢሉ ብሓደ መንፈስ ከይና ተጠሚቕና ኢሉ እቲ ዝገርመኩም ግን አምላኽ ባዕሉ ከም ዝደለየ ገይሩ ከዓ ንነብስ ወከፍና ሰሪዕና እዩ ንገለ ኣብ ናይ ዓይኒ ንገለ ኣብ ናይ ፍንጫ ንገለ ኣብ ናይ እግሪ ንገለ ኣብ ናይ ኢድ ዝሰርሖ ስራሕን ኣፍ ዝሰርሖ ስራሕን አይራኸብን እዩ ስለዚ ንኣፍ ንኽበልዕ እግሪ ከድልየ እዩ ንምንታይ ተተባሃለ ናፍቲ ኣፍ ክበልዐሉ ክኸደሉ ደሊ ዘሎ ስፍራ ናብኡ ዘብፅሖ እግሪ እዩ ቀፂሉ ድማ እግሪ ምሰብፅሖ ኢድ ከዓ ከድልየ እዩ ምኽንያቱ ብኢድና ነቲ መግበል ዒልና ክንበልዖ ንኽእል ኢና ነብሲ ወከፍ ነናቶም ስራሕ ኣለዎም ናይ ነብሲ ወከፍ ስራሕ ግን ንንሕድሕዶም ተዳላለይትን ተጠቃቐምቲን እዮም ኢድ ምስ ኣፍ ክወዳደር እንተደኣ ጀሚሩ ኣነ ኣፍ ክኸውን እየ ድደላ ኣነ ንኣፍ እየ ድመስል ክብል ተደኣ ጀሚሩ ኣፍ ኣይከውንን እዩ ምኽንያቱ ኢድ እዩ ኣፍ እዩ ሓወይ ሓፍተይ ንምንታይ ኢኻ ምስ ሓወኻ ትወዳደር ኣይትመስሎን ኢኻ ንዕኡኻ ኣይትኾኖን ኢኻ ንስኻ ኢኻ ንሱ እዩ ንሳ እያ ንስኺ ኢኺ ኣብኣ ዘሎ ጸጋ ንዓኺ ጠቕመኪ ኣባኺ ዘሎ ጸጋ ንዓ ጠቕማ እዩ ማንም ምስ ማንም ክወዳደር ኣይፍቀዶን እዩ ማንም ካብ ማንም ንርእሱ ኸልዕል ኣይፍቀዶን እዩ ምኽንያቱ ኢድ ነብሱ ዝኸኣለ ብዙሕ ጥቕሚ ኣለዎ ኣፍ ነብሱ ዝኸኣለ ብዙሕ ጥቕሚ ኣለዎ እቶም ድኹማት ዝመስሉ ክፍለ አካላትና እኳ ብዙሕ ጥቕምታት ኣለዎም እቶም ደይረአዩ ክፍለ አካላትና ብዙሕ ጥቕምታት ኣለዎም በዓል ሳምቡእ እንተደሂሉ በዓል ልብ እንተደሂሉ እግርን ኣፍን እንታይ ምሰርሑ ምኽንያቱ ነዚ ብደገ ዘሎ ህይወትና ክጽብቕ ክረአ ዝገበርዎ እቶም ዘይረአዩ ናይ ውሽጢ አካላትና
እዮም ልክዕከሙ ድማ ዘይራ ኣገልግሎት ዘለዎም ዝመስሉ ሕዋትና ነቲ ዝራ ኣገልግሎትና ደጽብቕ ዘለዉ ንሶም እዮም ስለዚ ነፍስ ወከፍና ኣቦታና ኣገደስትን ተደለይትን ኢና ስለዚ ነፍስ ወከፍና ምስ ኣብ ውሽጥና ኣምላኽ ዝቐመጠ ኢና ዳ ንዋዳደርን ንጎይን እምበር ምስቲ ጎንና ዘሎ ሓውና ኣይንዋዳደርን ኢና ኣይንጎይን ኢና ንሓውና ኣይንንዕቆን ኢና ንሓውና ኣይንዋዳደሮን ኢና ገለገለ ሰባት ናይ ውድቀት መንገዶም ክጅምሩ ከለዉ ኣብ ከባቢኦም ብዘለዉ ኣሕዋት ብምንዓቕ እዮም ዝጅምሩ ንሓውኻ ዝነዓካላ መዓልቲ ንስኻ ናይ ውድቀት ጎደና ጀሚርካ ኣለኻ ምኽንያቱ ዝነዓቆ ኣሕዋት የብልናን ዝነዓቐ ኣሓት የብልናን ኣብ ነፍሲ ወከፍና ዘሎ ጸጋ ድማ ብጣዕሚ ኣገዳስን ኣድላይን እዩ ኣይተድልየንን ኢኻ ዝበሃል ቋንቋ ኣብ ኣካል ክርስቶስ ኣይሰርሕን እዩ ዘየድሊ ክፍለ ኣካላት የለን ስለዚ ሓወይ ተሓንፂፅልካ ዘሎ መንገድኻ ንዕኡ ጥራሕ ጉየ እዩ ሓውኻ ከዓ ተሓንፂፅሉ ዘሎ መንገዱ ንዕኡ ክጎየ እዩ ነፍሲ ወከፍና ኣብቲ ዝተሓንፀፀልና መንገዲ ኣብኡ ጥራሕ እንዳጠመትና ክንጎይ ከለና ንሓደ መንግስቲ ስለ ንጎይ ዘለና ናይ ሓደ ኣካላት ስለ ዝኾንና ነፍሲ ወከፍና ነቲ ዝተዋሃበና ዕዮ ክንሰርሕ እንተደኣ ጀሚርና ናይ ነፍሲ ወከፍና ዕዮ ተጠማሚሩ ንክርስቶስ ክብሪ ከምጽ እዩ እስኻ ንክብሪ ክርስቶስ ኢኻ ተላኢኽካ ኣነ ንክብሪ ክርስቶስ ተላኢኸ ስለዚ ናተይ ሙግያይ ደጋፊ ይኹን ናትካ ሙግያይ ከዓ ደጋፊ ይኾን ኣለኒ ምኽንያቱ ንናተይ ጉያ እንተደኣ ከተዛሕትሎ ትፍትን ኮንካ በተዘዋዋሪ ናትካ ጉያ ተዛሕትሎ ኣለኻ ምኽንያቱ ኣነ ንስኻ ንጎየሉ ዘለና መንግስቲ ሓደ እዩ ኣነ ንስኽ ንዓየሉ ዘለና መንግስቲ ሓደ እዩ ወንጌል ዋና ትንዓየሉ ዘለና ጉያ ንወንጌል ድማ በበት ዝተዋሃበና ጸጋ ኢና ንዓየሉ ምስ ማንም ሰብ ኣይንወዳደር ውድድር ኮምፒቲሽን ኣብ መንፈሳዊ ዓለም ብጣዕሚ ናይ ጸላኢ ናይ መናፍስቲ ኣሰራርሓ እዩ ብዙሓት ኣገልገልቲ ጀሚሮም ክተርፉ ከለዉ ርኢናዮም ጀሚሮም ክባላሸውን ከለዉ ርኢና ንምንታይ ንርእሶም ኣብ ኮምፒቲሽን ስለ ደእተውዋ ንርእሶም ኣብ ውድድር ስለ ዘእተውዋ ሓወይ ሓፍተይ ሓውኻ ክወፅእ ክትሪኦ ከለኻ ዓልል ንምንታይ ተተባሃለ ምውፃእ ሓውኻ ምውፃእካ እዩ ሓውኻ ክኸብር ክትሪኦ ከለኻ ዓልል ንምንታይ ተተባሃለ ክብረት ሓውኻ ክብረትካ እዩ ክብረተይ ኣብ ምኽባር ሓወይ ዳ እምበር ኣብ ምውዳቕ ሓወይ የለን ዕቤተይ ኣብ ምዕባይ ሓፍተይ ዳ እምበር ኣብ ምውዳቕ ሓፍተይ የለን ስለዚ እንተደኣ ኢደይ ጥዒምዎ እግረይ ከዓ መቺእዎ ክኸይድ ይኽእል እዩ ኢደይ ተተቐንዚ ግን ብዘሎ ኣካላተይ ኣብ ቃንዛ ይኸኣቱ እግረይ ተተሃሪሙ ኢደይ ዝገብሮ ነገር የብሉን ኢደይ ተተሃሪሙ እግረይ ዝገብሮ የብሉን ምኽንያቱ ቃንዛ ኢደይ ቃንዛ እግረይ እዩ ቃንዛ እግረይ ቃንዛ ኢደይ እዩ ሓወይ ሓፍተይ ውድቀትኩ ውድቀተይ ብርትዐኺ ብርትዐ እዩ ብርትዐይ ብርትዐኺ ውድቀተይ ውድቀትኪ እዩ ስለዚ ንናተይ ብርትዐ ንናትኪ ብርትዐ ደኣ ንዳጋገፍ እምበር ነንሕድሕድና እንዳተቓለልና ግን ኣይንወዳደር ጽባሕ ንግሆ ኣብ ቅድሚ ፊት ንጉስ ነገስታት መታን ከይንሓፍር ኣምላኽ ሰማይ ምስ ኩልኹም እዩ እግዚኣብሔር ይባርኽኩም በዚ መዓልቲ እዚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ዕድመ ይቕርበልኩም ኢየሱስ የድልየካ እዩ ኢየሱስ የድልየኪ እዩ ብኡ ዝኣምን ኣይሓፍርን ይብል እሞ ከይተሓፍር መታን ንዕኡ ሎም ተቐበል እዮ መጽሓፍ ቅዱስ ከም ዝብሎ ጌርና ድማ ሓቢርና ክንጽሊ ኢና እቶም ክትቅበልዎ ወሰንኩም እዚ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከም ዝኸፈሎን ከም ዝሞተን ብሳልሰይቲ መዓልቲ ድማ ከም ዝተንስአን የአምን ኣለኹ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ካብዛ ሰዓት ኢየሱስ ክርስቶስ ጎይታ ህይወተይ እዩ ካብዛ ሰዓት ሓድሽ ፍጥረት ኮይነየ አሜን እዚያዙ ወሰንኩም እንቋ ሓጎሰኩም በጃኹም በዝብ ታሕቲ ዘሎ ከም ድወሰንኩም ዝውሳነ ጎይታ ከም ዝተቐበልኩም ጽሓፉልና ዘድልየኩም ሓገዝ ክንሰደልኩም ኢና እንደገና ኸ ክንጽልየልኩም ኢና ተባረኹ